بسم الله الرحمن الرحيم، والصلاة والسلام على رسوله الكريم سيدنا محمد وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን ኣብ ኩሉ ዓድታት ደው ኢልኩም ዘለኹም፣ ኣሰላሙ ዓለይኩም ወራሕመቱላሂ ተዓላ ወበረካቱ። ኣነ ሓፍትኹም ከውሰር ዓብደራሕማን ካብ ዎርሳ ኢንዲያና ኮይነ ይድውል ኣለኹ። ናይ ሎም መዓልቲ ከምቲ ውዕልና ኣብ ወርሒ ሓንሳብ EMC ዝገበረቶ ስፖንሰርሺፕ፣ ኣብ ወርሒ ሓንሳብ ማሕበር ደቂ ኣንስትዮ ኤርትራውያን ኣስላም ኣብ ሙሉእ ኖርዝ ኣሜሪካ ዝርከባ ዘለዋ ናይ ሎም መዓልቲ ሓለቓ የቕርባ ኣለዋ ማለት እዩ። ኩሉ ግዜ ድማ ኣኽቢሩ ዕድመና ዝመጽእ ሸኽ እስማዒል ሙኽታር ካብ ዊኒፔግ ካናዳ እንዳመስገና ናብቲ መደብና ክንሓልፍ ኢና ማለት እዩ። ናብቲ ቀንዲ መደብ ናይ ሎም መዓልቲ ሓለቓ ከይሓለፍና እንከለና፣ እዚ ዓመት እዚኣ ሓፍትና ኣልማዝ ኣሕመድ ፋሉል ኣብ ኒውዮርክ ትቕመጥ ናይ EMC ቼር እያ ኮይና ዘላ ነዘን ዝመጽኣ ዘለዋ 2 ዓመት። ኣልማዝ ኣለኺ? ያ፣ ኣለኹ። ሰላም ዓለይኩም። ኦኬ። መርሓባ፣ ዓለይኩም ሰላም። እሞ ኣልማዝ ንእሽተይ ክትዛረብ እያ ብዛዕባ ናይ EMC ወቲ ፕሮግራም። ኮንግራቹሌሽንስ ክንብላ ንፈቱ ንኣልማዝ ነዘን 2 ዓመት እዚኣ ክንዝበልክዎም EMC ቼር ኮይና ኣላ። ኣልማዝ, if you're ready, go ahead. Okay, Kawsar, if I speak in English, can you translate in Tigrinya? I'm not I'm fine. in my Tigrinya. Okay. Okay. Yeah, okay, no problem. Assalamu alaikum. My name is Almaz Ahmed Falul. Like Kawsar said, I'm the chair for EMC. I was elected this year. And I just wanted to say thank you to everybody who comes to the halaqa every year, I mean, every month. If you don't know, it's been going on for 4 years now, and this is actually the most successful event that we have with EMC. It started because somebody had the idea that we have halaqa in Tigrinya for all the women, and it's grown from a small group of people, less than 10, to, I know at one point there were over 100 people calling in, and it's men and women, it's mixed. It's actually the one event that everybody knows about. We advertise for it a lot. So thank you to everybody who helps organize this, and thank you to the Sheikh for coming every month. It's not easy to get you, and I know you're dedicated to the organization, so we very much so appreciate it. And just to let you know a little bit about EMC, if you ever want to contact myself or anybody within EMC, we have a website, www.eriemc.org. It's a website, everybody, we get activity from international. So if you have any questions or you want to know anything about EMC, you can email us there. Okay, Kawsar, can you translate, please? Oh, sure. Okay, ኣልማዝ ኣሕመድ ፋሉል ሽመይ ትብል ኣላ። እዚኣ ዓመት እዚኣ ተመሪፀ ቼር ናይ EMC ክኸውን፣ ብጣዕሚ ከመስግነኩም ይፈቱ ትብለና ኣላ። እዚኣ ኩላ እዛ ናይ ወርሓዊ ንገብራ ዘለና ሓለቓ ድማ ብሓሳብ እያ ተጀሚራ፣ ብትግርኛ ደርስ ንግበር ዝብል ሓሳብ ስለ ዝመፀ፣ ሕጂ ድማ ብጣዕሚ ዕዉት ዝኾነ ፕሮግራም ኮይኑ ኣሎ። ካብ 10 ኣንስቲ ኢላ 100 ዝኾኑ ሰባት ይድውሉ ማለት እዩ። ሕጂ ብጣዕሚ ድማ ነመስግን ንሸኽ እስማዒል ሙኽታር፣ ወርሒ ወርሒ መፅዩ ደርስ ዝህበና፣ ከይመስገንኩ ክሓልፍ ኣይደልን እየ ትብል ኣላ። EMC ድማ እንተ ደኣ ክትድውሉለይ ተደሊኹም ትድውሉለይ ወይ ኢሜይል ትገብሩለይ ወይ ድማ ኣብዚ ዌብሳይት ትኸዱ eriemc.org ትኸዱ ትኽእሉ ኢኹም ብዛዕባ EMC ክትፈልጡ ተደሊኹም ትብል ኣላ። That's it, Almaz. Did you want to say anything more? No, no, that's it. It was perfect. Thank you. And I speak Tigrinya for everybody, but I'm not as good as Kawsar, so if you No worries. I just want to, no, okay. Thank you. No worries. Thank you so much for coming and giving us a little intro about EMC, Almaz. If you'd like to stay, you are more than welcome to do so, okay? Thank you so much for your time. Thank you. Okay. You're welcome. Okay. All right. እምበኣርከስ ናብቲ ፕሮግራም ናይ ሎም መዓልቲ ኣርእስቲ contradictions in Muslim life ወይ ድማ ባዕሉ ኣጸቢቑ ሸኽ እስማዒል ሙኽታር ክገልጸልና እዩ። ከምቲ ሓቲትናዮ ዘለና ሎም መዓልቲ ናይ እታ ፓርት 1 ንበላ፣ ትመጽእ ዘላ ወርሒ ድማ እንሻኣላህ ቀጻሊ ፓርት 2 ክኸውን እዩ ማለት እዩ። ኖቨምበር 8 ክኸውን እዩ ትመጽእ ዘላ ወርሒ ብኢዝኒላህ። እሞ ግዜ ከይቀተልኩ ናብቲ መደብና ክንኣቱ፣ እታ ክብለካ ፈቱ ሸኽ እስማዒል ሙክታር፣ ኣህለን ወሳህለን ወመርሓባ፣ ጀዛኩሙላህ ኸይር፣ ተፈደል። طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد، ዝኸበርኩም ኣሕዋትን ኣሓትን፣ እንሻኣላህ ኩላህኩም ብሰላምን ብጥዕናን ክትህልዉ ተስፋ ይገብር። ናይ ሎም መዓልቲ ኣርእስትና እምበኣርከስ ብዛዕባ ኣብ ገሊኦም እስላም፣ ደጊመ ከኣ ክብል ኣብዚ ገሊኦም እስላም፣ ምኽንያቱ እዚ ኣብ ኩሉ እስላም ዝረአ ኣይኮነን። ኣብ ገሊኦም እስላም ዝረአ ተጻራሪ ወይ ተጻራሪ ዝኾነ ባህርያትን ተጻራሪ ዝኾነ ተግባራት ብዛዕባኡ ኢና ክንዛረብ። Contradictions in the lives of some Muslims. እዚ ኣርእስቲ ኸኣ እንታይ ምዃኑ ንኽበርሃልና ብዝያዳ ብመጀመርትኡ ብምስላ ክጅምር ወይ ብሓደ ኣነ ባዕለይ ዝረኣኽዎ ዘጓነፈኒ ነገር ከም ኣብነት ክጠቅስ ክፍትን እየ። ልክዕ እዩ፣ ንስኻትኩም እውን ብኣኹም ወገን ዝረኣኹሞ ከምኡ ዘመሰለ ነገራት ክህሉ ይኽእል እዩ። ስለዚ ሓደ ግዜ፣ ግዜ ሰላት ጅምዓ እዩ ነይሩ። ኣብዚ ኣነ ዘለኹዎ ከተማ ሓደ ሓውና ንሰላት ጅምዓ ክሰግድ መጺኡ ማለት እዩ። ዝንግዕ ኢሉ ስለ ዝመጸ ኸኣ ኣብቲ ጥቓ መስጊድ መኪና ጠጠው መበሊ ቦታ ኣይረኸበን። እቲ ካልእ ሰብ እንታይ ዝገብር፣ ቦታ ተዘይረኸበ ኣብቲ ጥቓ መስጊድ ኣርሕቕ ኣቢሉ መኪንኡ ጠጠው ኣቢሉ ብእግሩ ይመጽእ ማለት እዩ። እዚ ሰብ እዚ መንእሰይ እዩ፣ ጉልቡት እዩ። ኣብ ክንዲ ከምቲ ካልእ ሰብ ኣርሕቕ ኣቢሉ መኪንኡ ጠጠው ኣብ ክንዲ ዘብል፣ ኣብቲ ፊት መስጊድ እትርከብ ገዛ፣ ኣብቲ ናቶም ናይ መኪና ገራጅ መእተዊ፣ ድራይቭወይ ማለት እዩ፣ ኣብኡ ከይዱ መኪንኡ ጠጠው ኣቢሉ መስጊድ ይኸይድ ኣሎ ማለት እዩ። እሱ መስጊድ እትው ክብል፣ እዛ ኣብኡ እትቕመጥ ሰበይቲ ምስ ቆልዓ ናታ ትመጽእ ኣላ ማለት እዩ። መኪና ናታ ክተእቱ ደልያ ኣብቲ ገራጅ ክተእቱ ኣይከኣለትን። ምኽንያቱ እቲ መእተዊ ዓጊትዎ ስለ ዘሎ ኮፍ ኢላ ተጸቢያቶ ማለት እዩ። ሰብኣይ መስጊድ ኣትዩ፣ ኹጥባ ሰሚዑ፣ ሰጊዱ፣ ሱና ገይሩ፣ ተስቢሕ ገይሩ፣ ወዲኡ ወጽእ ኣሎ ማለት እዩ። ምስ መጸ እታ ሰበይቲ ትብሎ ኣላ፣ ንምንታይሲ ኣብቲ ድራይቭ ናተይ፣ why did you park on my driveway? ንምንታይሲ ኣብቲ ድራይቭወይ ናተይ ፓርክ ትገብር? ግቡእ ኣይኮነን፣ ጌጋ ኢላ ተዛሪባቶ። እዚ ሓውና እዚ ኸኣ ደሓን ኣይትሓዘለይ ይቕረ ክንዲ ዝብል ተገምጢሉ ክጸርፋን ክጋፍዓን ይጅምር ኣሎ ማለት እዩ። ምጽራፍ ጥራሕ ኣይኮነን፣ እቲ ዝኸፍአ ጸርፍታት ዝበሃል፣ ያኒ ሓታ ክትጠቕሶ ከማን ኣጸጋሚ ዝኾነ ዝኸፍአ ጸርፍታት የስምዓ ኣሎ። እዛ ሰበይቲ እዚኣ ናይቲ ምጽባይ ሕርቃን በዚ ኸኣ ናይቲ ናቱ ጸርፊ ብዕልግና ናቱ ሓሪቓ ብኽያት ንብኽያት ትኸውን ኣላ። እዚ ዕጅብ ኣይበሎን፣ መኪንኡ ወሊዑ ዕርብ ኢሉ ኸይድ ኣሎ። እዚ ነገር እዚ ዘስተውዓሉ ገሊኦም ኣሕዋት ኣብኡ ነበሩ። መጺኦም ሽዑ መቸስ ከይዶም ነዛ ሰበይቲ ይብሉ ኣሎ፣ ደሓን ኣይትሓዘልና፣ እዚ ንዓና ኣይውክልን እዩ፣ ናይ እስላም ጠባይ ኣይኮነን፣ እዚ ዶ ኢሎም መቸስ ከብድዋ፣ ከቀባጥሩላ ፈቲኖም ማለት እዮም። እዚ እምበኣርከስ ሕቶ የልዕል ማለት እዩ። እዚ ሰብኣይ እዚ ካብ ባር ኣይኮነን ወጺኡ፣ ካብ መስጊድ እዩ መጺኡ። ሰብኣይ እዚ ኸኣ መስጊድ ኣትዩ፣ ብዕልግና ኣይኮነን ተማሂሩ፣ ኣብ መስጊድ ኣትዩ ይሰግድ እዩ ነይሩ፣ ንኣላህ ስብሓነሁ ወተዓላ ይዝክር ነይሩ፣ ኹጥባ ኸኣ ጽቡቕ መዘኻኸሪ እዩ ዝሰምዕ ነይሩ። ፈስርሐይ ኢሉ ንመስጊድ መጺኡ፣ ያኒ ጽቡቕ እቲ ሰናይ ንምግባር ዝመጸ ሰብ እዩ። ፈእዚ ኩሉ ክገብር ጸኒሑ ግምጥል ኢሉ ኸኣ፣ እዚ ከምዚ ዓይነት ጠባያት ክርኢ እንከሎ ብጣዕሚ ዘተሓሳስብ ነገር እዩ። ቀዳማይ ነገር ረሱሉላህ ሰለላሁ ዐለይሂ ወሰለም ብዛዕባ ጎረቤት ደጋጊሞም ኣብ ዝተፈለየ ኣሓዲስ የዘኻኽሩና። እሱ ጥራሕ ኣይኮነን፣ ኣብ ቁርኣን እውን ኣብ ዝተፈላለየ ኣያት ኣላህ ስብሓነሁ ወተዓላ ብዛዕባ ጎረቤት፣ ወልጃሪ ዚል ጁኑቢ ወሳሒቢ፣ ፈእንታይ ማለት እዩ? ኣያት ኣሎ፣ ብዙሕ ኣያት፣ ኣሓዲስ፣ ብዙሕ ኣሓዲስ ብዛዕባ ጎረባብቲ፣ ንጎረቤት ምኽባር፣ ንጎረቤት ጸገም ዘይምፍጣር። እዚ ኸዓ ዝኾነ ጎረቤት ኣይኮነ። እዛ ሰበይቲ እዚኣ ዝኾነ ጎረቤት እያ። እዚኣ ጎረቤት ናይ መስጊድ እያ። ያኒ ናይ ቤይቱላህ ጎረቤት እያ። እዛ ሰበይቲ እዚኣ ዝያዳ ክብሪ ክወሃባ እዩ ዝግባእ። ሕራይ ንበል ተጋግዩ፣ ተጋግዩ ይቕሬታ ምባል ኣሎ። ወይ ይቕሬታ ከማን እንተዘይበለ መልሓስካ ምእካብ ኣሎ። ረሱሉላህ ሰለላሁ ዐለይሂ ወሰለም ይብሉ፣ ያኒ من كان يؤمن بالله واليوم الآخر فليقل خيرا أو ليصمت። ብኣላህ ዝኣምን፣ ብኣኽራ ዝኣምን፣ ወይ ጽቡቕ ይዛረብ ወይ መልሓሱ ይኣክብ። እዚ ግን መልሓስ ምእካብ ጥራይ ተገዲፉሲ፣ እዚ እቲ ዝኸፍአ ጸርፍታት ክጸርፋ፣ ያኒ እቲ ሕቶ እንታይ እዩ? እዚ ደኣ ያኒ እስላማይ ኣይኮነን ዶ? እዚ ዝሰግድ ሰብ እዩ፣ ኹጥባ ዝሰምዕ ሰብ እዩ። እዚ ኩሉ እናገበረሲ ንምንታይ እዩ ከምዚ ዓይነት ጠባያት የርኢ? እዚ ሕቶ እዚ ኸኣ ነዚ ሰብኣይ እዚ ጥራሕ ኣይኮነን ዝምልከት። ዘሕዝን እዩ። እዚ ከምዚ ዓይነት ነገራት ኣብ ብዙሕ ሸነኻት ኣብ መንጎ እስላም ይረአ። ኣብ ገሊኡ ሃገራት እስላም ማሻኣላህ ተራዊሕ ሰብ ይሰግድ፣ ቁርኣን ይሓፍዝ፣ እንታይ እሞ ረመዳን ይጸውም። ግን ማዕ ዛሊክ ክትሪኦም ከለኻ ንወጻእተኛታት ሰራሕተኛታት ይብድሉ። እቲ ናይ ሸቐጥ ኣገባብ ናቶም ምቕሻሽ ኣሎ፣ ምጥፍፋእ ኣሎ፣ ብሓሶት ማሕላ ኣሎ። እዚ ጥራሕ ዘይኮነ ከማን ኣብ ናይ ስድራ ደረጃ ትርኢ ገሊኡ ሰብ ሰላት ኣይሕልፍን እዩ። ኩሉ ግዜ ሰላት ልጀማዓ፣ ሰላት ልጀማዓ ጥራሕ ዘይኮነ ከማን ፈጅሪ ተሲኡ ሰላት ልጀማዓ ይኸይድ። ግን ግጥም ኢልካ እንተረኣኻዮ ኣብቲ ገዛ ናቱ ንሰበይቱ ዘየኽብር፣ ንሰበይቱ ዘሕስር፣ ንሰበይቱ ዘዋርድ፣ ንሰበይቱ ዝጸርፍ፣ ንሰበይቱ ዝብድል፣ እሱ ጥራሕ ዘይኮነ ኸዓ ምስ ኣዝማዱ ባእስን ቅርሕንትን። እንታይ ማለት እዩ? ያኒ ትሰግድ ኣለኻ፣ ትጸውም ኣለኻ፣ ቁርኣን ትቐርእ ኣለኻ፣ ኣበይ ደኣ እዩ እቲ ኣሰር ናይቲ ቁርኣን? ኣበይ ኣሎ እቲ ኣሰር ናይቲ ሰላት? ኣበይ ኣሎ ኣሰር ናይቲ ጾም? እዚ እዩ እቲ እንሻላህ ክንዘራረበሉ ሎም መዓልቲ መዲበ ዘለኹ። እዚ ስለ ዝረኣየ ኸዓ ሓደ ፈላጥ ናይ እስልምና ዶክተር ኣልሃሽሚ፣ شخصية المسلم፣ Personality of a Muslim፣ እዛ መጽሓፍ እዚኣ ብዓረብኛ ኣላ፣ ከምኡውን ብእንግሊዝኛ ኣላ፣ ጠቓሚት ዝኾነ መጽሓፍ እያ። ነዛ መጽሓፍ ክተንብቡ ትኽእልኩም፣ ያኒ ጽብቕትን ጠቓሚት ዝኾነት መጽሓፍ እያ። ነዛ መጽሓፍ እዚኣ ክጽሕፍ ዝደፋፍኦ ነገር ክጠቅስ እንከሎ እንታይ ይብል? ብዙሕ ኮንትራዲክሽን፣ ተጻራሪ ዝኾኑ ነገራት ኣብቲ ጠባያት ናይ እስላም ስለ ገሊኦም እስላም ስለ ዝረኣኹ ይብል። ያኒ ገሊኦም ሰባት ያኒ ተቐዳማይ መስርዕ ናይ መስጊድ ትረኽቦም፣ ኩሉ ግዜ መስጊድ ትረኽቦም፣ ኩሉ ግዜ ክሰግዱ ትረኽቦም። ግን ብኣንጻሩ ኸዓ እንተረኣኻዮም እቲ ጠባያቶም ይኹን እቲ ርክባቶም ምስ ኣባላት ቤተሰባቶም ይኹን እቲ ሓፈሻዊ ኩነታቶም ክትርኢ ከለኻ ኣዝዩ ምስቲ ዝገብሮ መስጊድ ተጻረረ ይኸውን። ስለዚ እዚ ነገር እዚ ንምንታይ ከምዚ ዝርከብ ዘሎ? እዚ ነገር እዚ ኸዓ እንታይ መፍትሒኡ? ነዚ ሕቶ እዚ እምበኣርከስ ቀሊል መልሲ ክወሃቦ ኣይከኣልን እዩ። ግን ኣነ እንሻላ በታ ዓቕሚ ዘፍቅደለይ ሓደ ሓደ ነጥብታት ክጠቅስ። እንሻላ እዘን ነጥብታት እዚ ኸዓ እቲ ጸገሙ ካበይ ከም ዝመጸ ቁሩብ ፍልይ ከብርሃልና ይኽእላ። ዝኾነ ነገር እንታይ ኣለዎ? ወሳኢል ወመቃስድ ወይ ከዓ means and objectives ወይ ከዓ ኣብ ትግርኛ ዕላማ፣ ኦብጀክቲቭ፣ ነዚ ዕላማ ዘብጽሓካ ኸዓ መንገድን ኣገባብ ኣሎ። ስለዚ ሓደ ነገር ጠቓሚ ንክኸውን ነቲ ነገር እቲ ዝገብሩ ሰባት ክልቲኡ ነገራት ከማልኡ ኣለዎም ወይ ንክልቲኡ ነገራት ተረዲኦም ንክልቲኡ ነገራት ተገዳስነት ክወስድዎ ኣለዎም። ያኒ ነቲ ሚንስ ኦብጀክቲቭስ ይኹን፣ ሄሎ፣ ነቲ ሽቶ ይኹን ነቲ ናብቲ ሽቶ ዘብጽሓካ መንገድን ኣገባብን ክልቲኡ ኣድላይ ይኸውን። ጸገም እንታይ ይኸውን ኣብዞም፣ ሄሎ? ንሰምዓካ ኣለና፣ ንሰምዓካ ኣለና። ያ፣ ጸገም እንታይ ይኸውን ኣብ ገሊኡ እስላም? እቲ ኦብጀክቲቭ ርስዕዎ፣ እቲ መቕሰድ ርስዕዎ፣ እቲ ዕላማ ይርስዕዎ። ኣብ ምንታይ የትኩሩ? ኣብቲ ናብኡ ዘብጽሓካ ተግባራት። ንኣብነት ሕጂ ከም ምሳሌ ክንወስድ ሰላት፣ ኣላህ ስብሓነ ወተዓላ ክንሰግድ ኣዚዙና። ጠይብ፣ ሰላት እንታይ እንተበልና፣ ኢድካ ትሓጽብ፣ ገጽካ ትሓጽብ፣ ሽዑ ጠጠው ትብል፣ ኢድካ ብተፈለየ መልክዕ ተቕምጦ፣ ኣብ ርኩዕ ብተፈለየ መልክዕ ርኩዕ ትወርድ፣ ብተፈለየ ኣገባብ ኣሎ ማለት እዩ። ናይ ምትሳእ ኣሎ፣ ናይ ኮፍ ምባል ዝንበብ ነገራት ኣሎ። ግን እቲ ዕላማ ናይ ሰላ እዚ ጥራሕ ክንገብር ኣይኮነን። ሰላ መንገዲ እያ። እቲ መንገዲ ወይ ከኣ እቲ ናይ ሰላ መጨረሻ ዕላማ ወይ ሽቶ ኣብ ቁርኣን ከም ተጠቕሰ፣ "إن الصلاة تنهى عن الفحشاء والمنكر." ያዕኒ ስግድ ሰብ ነቲ ሰላት ዘስተውዕል እንተኾይኑ፣ ነቲ ሰላት ዝርዳእ እንተኾይኑ፣ ነቲ ሰላት ብኣገባቡ ዝገብር እንተኾይኑ፣ ሰላት ካብ ምንታይ ትሕልወካ? ካብ ጸያፍ ነገራት፣ ካብ ጌጋ ነገራት፣ ካብ ዓመጽ ዝኾነ፣ እኩይ ዝኾነ፣ ክፉእ ዝኾነ፣ ካብ ኩሉ ሕማቕ ነገራት ትሕልወካ። ልክዕ ከምዚ ሓደ ሰብ ባኞ ኣትዩ ተሓጺቡ ክወጽእ እንከሎ፣ ርስሓት ተሰኪሙ ይወጽእን፣ እንታይ ደኣ ርስሓቱ ለቒቑ እዩ ዝወጽእ። ሰላት ከኣ ንዓና ከምኡ እያ ተንጽሃናን ተጽርየናን ማለት እዩ። እዚ ንኽርከብ ግን እቲ ሰላት ብኣገባቡ እንተገበርና እዩ። ኣገባቡ ኸ እንታይ እንተበልና፣ ግን ገሊኡ ሰብ እታ ርኩዕ ክትገብር እንከለኻ፣ እቲ ናይ ምድናን ናህካ ክንደይ ደረጃ ክኸውን ከም ዘለዎ፣ እግርኻ ኣበይ ክትኸውን ከም ዘለዋ፣ ኢድካ ኣብዚ ክትከውን ኣለዋ፣ ብኸምዚ መልክዕ ድነን፣ ብኸምዚ መልክዕ ተስእ፣ ብኸምዚ መልክዕ፣ እዚ ኸኣ ኣድላዪ እዩ። ኣድላዪ ኣይኮነን ይብለኩም ኣለኹን፣ ኣድላዪ እዩ። ረሱሉላህ ሰለላሁ ዐለይሂ ወሰለም ኣርእዮምና እዮም። ግን እዚ ኣይኮነን እቲ መጨረሻ ሽቶ ወይ ዕላማ ናይ ሰላ። መጨረሻ ሽቶ ዕላማ ናይ ሰላ ዝሓሸ ሰባት ንኽትገብረና፣ ረቢ ዝፈርሑ ሰባት ክንከውን፣ ሕልና ዘለዎም ሰባት ክንከውን፣ እሞ ኸኣ እቲ ናይ ሰላት ምግባርና ኣብቲ ርክባትና ምስ ሰብ ናቱ ምጽብራቕ ክረአ ማለት እዩ። እዚ ሓውና እዚ ሕጂ ሓፍ ኮፍ ደኣ ኢሉ እምበረይ፣ እታ ሰላት ብምሉኣ ኣይተግበራን። ኣብ ሰላት ነይሩ፣ ኣብ መስጊድ ነይሩ፣ እቲ ጠባያቱ ካብ መስጊድ ዝወጸ ሰብ ጠባይ ኣይኮነን። ኣብ ሰላት ዝነበረ ሰብ ጠባይ ኣይኮነን። ስለዚ ሰላት ዕላማ ኣለዎ። ሰላት ብግቡእ እንተገይርናዮ፣ ምስቲ ግቡእ ርኩዕ፣ ምስቲ ግቡእ ስጁድ፣ እሞ ኸኣ ምስቲ ኹሹዕ። ምኽንያቱ ኣላህ ስብሓነ ወተዓላ እንታይ ኢሎም? "قد أفلح المؤمنون الذين هم في صلاتهم خاشعون." ዕዉታት እዮም እቶም እምነት ዘለዎም። መን እዮም ከኣ እዚኦም? ኣብቲ ሰላት ናቶም ኹሹዕ ዘለዎም። ኹሹዕ ኸኣ ምስትውዓል ዘለዎም። ንምንታይ ከም ዝሰግዱ ዝፈልጡ፣ ንመን ከም ዝሰግዱ ዝፈልጡ። ስለዚ ሰላት ብግቡእ እንተጌርናያ፣ እዚ ንዓና ተጸሪርናን ተንጽሐናን። ዘሕዝን ግን እንታይ ኮይኑ፣ ሰላት ሓፍ ኮፍ እንተኾይና፣ እቲ ሽቶ ናታ ኣይትበጽሕን ማለት እዩ። ልክዕ ከምኡ ኸኣ ጾም፣ ስያም፣ ብዛዕባ ስያም ዝምልከት ኣላህ ስብሓነ ወተዓላ እቲ ዕላማ ናቱ ይነግረና። "كتب عليكم الصيام كما كتب على الذين من قبلكم لعلكم تتقون." ያዕኒ ኣላህ ስያም ናይ ግድን ገይሩ ኣባና፣ ከምቲ ነቶም ቅድሜና ዝነበሩ ግድን ዝገበሮ። እንታይ ዕላምኡ? "لعلكم تتقون." ናይ ኣላህ ፍርሓት፣ ሕልና ናህና፣ ኣብቲ ሕልና ናህና ናይ ኣላህ ምህላው ንኽሓድርን፣ ናይዚ ምስትውዓል ከኣ ብዝያዳ ኣብ ኣእምሮናን ኣብ ልብናን ንኽስረጽ ማለት እዩ። ስለዚ እዚ ነገር እዚ እንተተረኺቡ፣ ተቕዋ ናይ ኣላህ ስብሓነሁ ወተዓላ ዘለካ እንተኾንካ፣ ያዕኒ ፈራሕ ረቢ እንተኾንካ፣ ንሰበይትኻ ክትውጽዓ ኣይኮንካን፣ ወይ እታ ሰበይቲ ንሰብኣያ ምስ ኣዝማድካ ክትባተኽ ኣይኮንካን፣ ኣብ ሸቐጥካ ንሰብ ክተታልል ኣይኮንካን፣ ሕጊ ክትጥሕስ ኣይኮንካን። ምኽንያቱ ኣላህ ስብሓነሁ ወተዓላ ኣብ ልብኻን ኣብ ኣእምሮኻን ስለ ዘሎ። ግን የለን፣ እቲ ጾም ዳሽን ጥራሕ ተኾይኑ፣ ካብ ምብላዕን ካብ ምስታይን ነፍስኻ ምእላይ ጥራሕ እንተኾይኑ፣ እቲ ዕላማ ናይቲ ጾም ብግቡእ ዘይርዳእ እንተኾይንና፣ ኣብ ምንታይ ኣተኪርና ማለት እዩ? ኣብ ሚንስ ወይ ኣብቲ ወሳኢል ኣተኪርና፣ ግን እቲ መቃስድ፣ እቲ ሽቶታት ረሲዕናዮ ማለት እዩ። ከምኡ እውን ሓጅ፣ ብዛዕባ ሓጅ ዝምልከት፣ ኣላህ ሓጅ ጥራሕ ኣዚዙና ኣይኮነን፣ ግን እቲ ናይ ሓጅ ዕላማ ኸኣ ኣብ ቁርኣን፣ ኣብ ሱረት ኣልሓጅ ጠቒሱልና፣ "ليشهدوا منافع لهم ويذكروا اسم الله في أيام معلومات على ما رزقهم من بهيمة الأنعام فكلوا منها وأطعموا البائس الفقير. እዛ ኣያ እዚኣ በጋት ዕላማታት ናይ ሓጅ ሓደ ካብኡ እቲ ጥቕሚ ንዓና ጠቓሚ ዝኾነ ነገራት ንዑታት ክነዘውትር ማለት እዩ። ጠቓሚ ከዓ ዑለማ ከም ዝብሎ ብዙሕ መልክዕ ዝሓዘ እዩ። ሞራላዊ ይኹን፣ መንፈሳዊ ይኹን፣ ሕብረተሰባዊ ይኹን፣ ወላ ናይ ሸቐጥ እውን ከይተረፈ ብዙሕ ጥቕምታት ኣሎ ብሓጅ። ተወሳኺ ነዚ ከዓ ብዝያዳ ንኣላህ ክንዝክር፣ ብልዕሊኡ ከዓ ንዘኽታማትን ንስኡናትን ካብቲ ረቢ ዝሃበና ሽሻይ፣ ካብቲ ስጋ ናይ ሓጅ ካብኡ ከዓ ከፊልና ንዖም በጋ እቲ ዕላማታት ካብቲ ገሊኡ ዕላማታት ናይ ሓጅ ይኸውን። ንኣብነት ክበኩም ሕጂ ብሓጅ ክበኩም ኣሕዋትን ኣሓትን ጀመራት ሓጅ ዝኸፍ ዝበሃል ነገር ኣሎ። ኣብቲ ጀመራት ከዓ ጀመራት ሰለስተ ኣለዋ። ኣብተን ሰለስተ ሑጃጅ ከይዶም ኣእማን ይድርብዩ። መብዛሕትኡ ግዜ ኣነ ከም ዝረኣኽዎ እቲ ሑጃጅ ዝካትዕሉ ነገራት እንታይ እዩ? ክንደይ ኣእማን እዩ ክድርቢ? እተን ኣእማን ክግጅፈን ክንዲ ምንታይ ክኾና ኣለዋ? ካበይ ኸ እቲ ኣእማን ክኣለ ክእክብ ዝግባኣኒ? ካብ ሙዝደሊፋ ድዩ ወይስ ካብ ሙና ክእክቦ? እናበለ ገሊኡ ሰብ ከማን ክንሓፅቦ ኣለና ዝብሉ ሰባት ኣለዉ። እታ ሰብ ኣተኮሮ ናቱ ምንታይ ኮይኑ? ኣብቲ ኣገባብ ኮይኑ። ግን እቲ ጀመራት ዝግበር ነገር ዓቢ ትምህርቲ ዘለዎ እዩ። ጀመራት እንታይ ዘኻኽረና? እቲ ሰይድና ኢብራሂም ዓለይሂ ሰላም ሸይጣን ክጋግዮም ምስ ፈተነ፣ ሸይጣን ከጣሕሶም ምስ ፈተነ፣ ነፂጎሞ፣ እምኒ ደርብዮምሉ ኢሎሞ፣ ይክሰምዓካን ኢሎሞ። ደጊሙ መፂዎም፣ እምኒ ደርብዮምሉ ኢሎሞ፣ ይክሰምዓካን እዩ። እንደገና ስዒብዎም። ስለዚ እቲ ጀመራት ንዓና እንታይ ዘዘክረና? ኣብቲ መነባብሮ ናህና ኩሉ ግዜ ክንገብሮ ንኽእል ትዕቢት እምኒ ንድርብየሉ፣ ክፍኣት እምኒ ንድርብየሉ፣ ዘንቢ እምኒ ንድርብየሉ። ስለዚ እቲ ጀመራት ኣእማን ጥራሕ ኣይኮነን፣ ወላ ዝድርበ ነገራት ኣይኮነን። እዚ ንዓና መዘኻኸሪ እዩ። ዕላማ ኣለዎ፣ ትርጉም ኣለዎ። እቲ ዕላማ ተረሲዕካ ግን ኣብቲ ቤን ትድርቢ፣ ከበይ ትድርቢ፣ ካበይ ትእክብ፣ እዚታት ምትኳር፣ እዚ ጥራሕ እንተኾይኑ እቲ ንሕና ነተኩረሉ ነገራት፣ ይምክን እቲ ነገር እቲ ብዝያዳ ክንጥቀመሉ ኣይንኽእልን። ስለዚ ሓደ ካብቲ ዓቢ ጸገማት ንሕና ኮይኑ ዘሎ ዝኸበርኩም ኣሕዋትን ኣሓትን፣ ኣብ ምንታይ ነትኩር? ኣብቲ ኣገባብ፣ ኣብቲ ወሳኢል፣ ኣብቲ ሚንስ፣ ኣብቲ ዕላማን ሽቶን ናይቲ ተግባር ኣይንትኩርን። እዚ ነገር እዚ ኣብ ዘይርከበሉ እዋን ብዙሕ ተጻራሪ ዝኾነ ጠባያት ይረአ። ከምኡ ንኣብነት ረሱሉላህ ሰለላሁ ዐለይሂ ወሰለም ብዛዕባ ክዳን ዝምልከት፣ ኣብ ሓዲስ ንምሳሌ ይብሉ ረሱሉላህ ሰለላሁ ዐለይሂ ወሰለም ኢሎም፣ لا ينظر الله يوم القيامة إلى من جر بطرا። ያዕኒ ክዳኑ ኣንዊሑ ማለት ክሳብ መሬት ዝትንክፍ፣ ክዳኑ ኣንዊሑ ንክዳኑ ዝጎትት ሰብ ኣላህ የውም ኣልቅያማ ቁሊሕ ኢሉ ኣይጥምቶን እዩ። ንምንታይ? እቲ ሓዲስ ከም ዝጠቐሶ በጠራ፣ እዚ ነገር እዚ ብትዕቢት ዝገብር ሰብ። ምኽንያቱ ቀደም ኣብ ዓረብ ከምኡ እዩ ነይሩ ልምዶም። ዓረብ ቀደም እዚ ትዕቢተኛታት ዝኾኑ ስዕስዕ ዝብሉ ሰባት ንኽዳውንቶም ይጎቱ ነይሮም። እዚ በጋ ናይ ትዕቢት ምልክት እዩ ነይሩ። ናይ ትዕቢት ምልክት ስለ ዝኾነ ኸዓ እቲ ነገር እቲ ተኸልኪሉ ማለት እዩ። ጠብዓን ብሓፈሽኡ ክንዛረብ ከለና ክዳንካ ምጉታት ጸያፍ እዩ። ምኽንያቱ ርስሓትካ ትእክብ ዘለኻ። ግን እዚ ነገር እዚ ኸዓ እንታይ ሽሙ ክትገብሮ እንከለኻ፣ ብትዕቢት ክትገብሮ እንከለኻ ዝኸፍአ ይኸውን። ሓደ ሓደ ግዜ እንታይ ንርኢ፣ ገሊኡ ሰብ ጠብዓን ይግደስ እዩ። ኣነ እዚ ረሱሉላህ ሰለላሁ ዐለይሂ ወሰለም ክዳኖም ይሕፅሩ ነይሮም፣ ንሕና ክነሕፅር ግቡእ እዩ። ጠብዓን ጌጋ ኣይኮነን እዚ። ግን ክዳኑ ይሕፅር ደኣ እምበሪ ኣብ ልቡ እዚ ኪብር ሒዙ ይኸይድ። ንኻልእ ሰብ የስተናዕቕ፣ ንኻልእ ሰብ የስተናእስ፣ ካብቲ ካልእ ሰብ እሱ ዝበለፀ ኮይኑ ይስምዖ። ስለዚ ሰብ እዚ ወላ እቲ ጀለቢያ ይሕፅር ደኣ እምበሪ እቲ ረሱሉላህ ሰለላሁ ዐለይሂ ወሰለም ጀለቢያ መሕፀሪ ዝገበሩ ምኽንያት ኣብቲ ነገር እቲ ባዕሉ ይወድቕ ኣሎ ማለት እዩ። እዚ ኸኣ ኢማም እብን ጀውዚ ዝበሃል ፈላጥ ኣብ መጽሓፎም ትልቢሱ እብሊስ ነዚ ነገር እዚ ዘርዚሮም ጠቕስዎ። እንታይ ማለት እዩ? ገሊኡ ሰብ እቲ ደጋዊ ተርእዮታት ኣብኡታት የትኩር እሞ መኸልከሊ ምኽንያት ዝኾነ ነገራት ንዑታት ይጥሕሶ። ስለዚ እዘን ዝጠቐስክወን ምስላታት ዝኸበርኩም ኣሕዋት እንታይ የርድኣና ማለት እዩ? ሓደ ሓደ ግዜ እቲ ዕላማታት ናይቲ ንገብሮ ነገራት ዘይንሓስበሉ፣ ዘይነስተውዕለሉ፣ እቲ ኣገባባት ጥራሕ ነትኩር እንተኾይና፣ ኣብቲ ወይ እቲ ነገር እቲ ንዓና ከምቲ ግቡእ ክጠቕመና ኣይክእልን። ሓደ ሓደ ግዜ እዚ ፓኪስታን ሕብረተሰብ ብፍላይ ዝረአ ብሕፍዝ ብዙሕ ይግደሱ። ጽቡቕ እዩ፣ ቁርኣን ምሕፋዝ ኣድላይ እዩ። ምሕፋዝ ቁርኣን፣ ተጅዊድ ናይ ቁርኣን ምፍላጥ ኣድላይ እዩ። ግን ብሕፍዝ ዳ ይገደሱ እምበረይ ብቲ ቁርኣን ንዑ በሉ ትርድእዎ፣ እንታይ ከም ዝብል ዘሎ ቁርኣን ፍለጡ፣ ንዓዲ ቁርኣን ምትግባር። እዚ ሓደ ሓደ፣ ኣነ ኸ ኩሎም ኣይኮንኩን ዝብል ዘለኹ፣ ሓደ ሓደ ካብኦም እዚ ብብዙሕ ተገዳስነት ኣይርከቦን። ተገዳስነት ከመይ ገይሮም እዞም ኣቑሑት እዚ ቁርኣን ይሽምድድዎ። እሞ እቲ ኸ ቁርኣን መዓስ ንክሽምደድ ጥራሕ መፅኡ? ክሽምደዶ ተኸኢልካ ጽቡቕ፣ ግን ንክሽምደድ ኣይኮነን መፅኡ ቁርኣን። እንታይ ደኣ ንኽንርድኦን ንኽትግብሮን፣ ንኽነኽትግብሮን። ገሊኡ ሰብ ነቲ ቁርኣን ኣብ መኪንኡ ሓለዋ ንክኾኖ ከም መሐለዊ ገይሩ ይወስዶ። ገሊኡ ኸዓ ንበረካ ኢሉ ኣብ መደብ። ጠብዓን ቁርኣን ኢንሻኣላህ ኩሉ በረካ፣ ኩሉ ኸይር እዩ። ግን ቁርኣን ንኽንርድኦን ንኽተግብሮን እዩ ተላኢኹ ማለት። ስለዚ ኣነ ከም ዝርድኣኒ ዝኸበርኩም ኣሕዋትን ኣሓትን፣ እቲ ዓቢ ጸገም ኮይኑ ዘሎ እንታይ እዩ? ኣብቲ ኣገባባት ዝያዳ ምትኳር፣ እቲ ቀንዲ ዕላማ ወይ እቲ ሽቶ ምርሳዕ ማለት እዩ። ስለዚ ብግቡእ ዝሰግድ ሰብ፣ ብግቡእ ሓጅ ዝገብር ሰብ፣ ብግቡእ ቁርኣን ዝቐርእ ሰብ፣ እዚ ሰብ እዚ ኣብ መጨረሽኡ ጸባዩ እርኑብ፣ ጽፉፍ፣ ሸቃጣይ ክኸውን ከሎ ኣብ ሸቐጡ እሙን፣ ሰራሕተኛ ክኸውን ከሎ ኣብ ስራሑ ጽፉፍ፣ በዓል ሓዳር እንተኾነ ኸዓ ኣብ ሓዳሩ ወይ ኣብ ሓዳራ ነቲ ሰብኣያ ይኹን ወይ ንሰበይቱ ይኹን ጽቡቕ ዝኣልን ጽቡቕ ዝናብን፣ ምስ ኣዝማዱ ጽቡቕ ርክብ ዘለዎ፣ ንዝበደልዎ ሰባት ዓፉ ዝብል፣ ወላ እንተዘወረ ብመንገዲ ከማን ኣዘዋውሩ መልክዕ ዘለዎ፣ ጠጠው መኪና ጠጠው ኣበሃህልኡ መልክዕ ዘለዎ። ያኒ ሓደ ሓደ ግዜ ሕጂ ብዙሓት መሳጊድ ጸገም ኣለዎ ናይ ፓርኪንግ፣ ምኽንያቱ እቲ ሰብ ኣብ ካልእ ፓርክ ክገብር ከሎ እቲ ሕጊ ይኽተል፣ መስጊድ ክኸውን ከሎ ሕጊ ይኽተልን። እዚ ጥራሕ ዘይኮነ ኣብ ገሊኡ መሳጊድ ሓታ ማዕጾ ክትኣቱ ጸገም ይኾነካ፣ ምኽንያቱ ጫማታት ኣብ ክንዲ እቲ ጫማ ኮፍ መበሊ ዘቕምጥዎ ኣብ ኩሉ ደርብዮሞ ይኸዱ። እቲ መስኪናይ ሕንክስ ዝብል ሰብ ወይ ናይ ምርኣይ ጸገም ዘለዎ ሰብ፣ مع أن رسول الله صلى الله عليه وسلم ኣብ ሓዲስ እንታይ ኢሎም? وإماطة الأذى عن الطريق صدقة። ያኒ ጎዳኢ ዝኾነ ነገር ካብ መንገዲ ምእላይ ሰደቃ እዩ። ግን ብኣንጻር እዞም ሰባት እዚኣቶም ይትረፍ ዶ ጎዳኢ ነገር ካብ መንገዲ ክኣልዩ ዝገዱ ነገራት ኣብ መንገዲ ሰብ ይዝርግሑ ማለት እዮም። ስለዚ ዝኸበርኩም ኣሕዋትን ኣሓትን፣ ብተደጋገመ መልክዕ ከም ኣድላይነት ክጠቕሶ፣ ሰላት ይኹን ጾም ይኹን፣ እዚ ሽቶ ኣለዎ፣ እዚ ዕላማ ኣለዎ። ነቲ ዕላማ እቲ ክርሳዕ የብሉን። እንታይ ይብሉ? الدين المعاملة፣ الدين المعاملة። እዚ ኸዓ ናይ ገሊኦም ፈላጣት ኣበሃህላ እዩ፣ ሓዲስ ኣይኮነን። እንታይ ማለት እዩ? ዲን ሙዓመላ እዩ። እዚ ኣበሃህላ ኸዓ ነቲ ዝተፈላለየ ኣሓዲስ፣ ዝተፈላለየ ኣየት ናይ ቁርኣን ኣሕጺሩ ኣቢሉ ተምህሮ ዝህበና ኣበሃህላ እዩ። እንታይ ማለት እዩ? ዲን ሲ ኣብ መጨረሽኡ ሙዓመላ እዩ። ብኸመይ መልክዕ ምስ ሰብ ትላዘብ፣ ብኸመይ መልክዕ ምስ ሰብ ትናበብ። እሱ ስለ ዝኾነ ረሱሉላህ ሰለላሁ ዐለይሂ ወሰለም ክዛረቡ እንከለዉ እንታይ ኢሎም? المؤمن يألف ويؤلف። ሙእሚን ዝኾነ ሰብ፣ ሰብ ይፈቱ ወይ ሰብ ይለምድ፣ ሰብ ከኣ፣ ካልእ ሰብ ከኣ ብቐሊሉ ይለምዶን ብቐሊሉ ይፈትዎን። ከምኡ ኣብ ሓዲስ እንታይ ኢሎም? ألا أخبركم بأحبكم إلي وأقربكم مني مجلسا يوم القيامة። ክነግረኩም ዶ እቶም ብዝያዳ ናባይ ተፈተውን እቶም ናባይ ዝቐረቡ ኣብ የውም ኣልቅያማ? ሰለስተ ግዜ ከምኡ ኢሎም ሓቲቶሞም ንሰሓባ፣ እቶም ብጾቶም። فإذا ሕራይ ኢሎሞም ረሱሉላህ ሰለላሁ ዐለይሂ ወሰለም፣ أحسنكم خلقا፣ እቶም ኣባኹም ዝሓሸ ጠባይ ዘለዎም ሰባት። ስለዚ እቲ እስላማዊ ሕብረተሰብ፣ እስላማዊ ስድራ በዚታት ተቐይዱ፣ እቲ ዕላማታት ፈሊጡ፣ እቲ ሰላት፣ እቲ ጾም፣ እቲ ሰላት ተራዊሕ ይኹን፣ እቲ ቅያም ሌል ይኹን፣ እቲ ኩሉ ምብካይ ኣብ ዓሽር ኣልኣዋኽር፣ ዕላምኡን ሽትኡን እንተተረዲእዎ፣ ያዕኒ እቲ ዝሓሸ ሕብረተሰብ ክኸውን ይኽእል፣ ሰብ ዝከባበረሉ ሕብረተሰብ፣ ዘይብሉ ሕብረተሰብ፣ ምብዳል ዘይብሉ ሕብረተሰብ፣ ወጽዓ ዘይብሉ ሕብረተሰብ። እሱ ስለ ዝኾነ ኸኣ ኣብቲ ናይ መዲና ሕብረተሰብ ይበሃል። ዑመር ብን ኸጣብ ረዲየላሁ ዓንሁ፣ እዚ ጃጅ ምስ ኮነ ወይ ቃዲ ምስ ተገበረ፣ ኣብ ግዜ ኣቡበክር ስዲቅ ፈራዳይ ምስ ተገበረ፣ ድሕሪ ቁሩብ ስለይ መጺኡ ኢልዎ፣ እንታይ ማለት ስራሕ የብለይን፣ ማለትሲ ዝመጻኒ ሰብሲ የለን። እንታይ ማለት እዩ? ሰብ ዝረቢ ፈሪሑ ባዕሉ ምስ ምርሑ እዩ ማለት እዩ። ሸቃጣይ ረቢ ፈሪሑ ኣብ ሸቐጡ ኣይበድለን። እቲ በዓልቲ ሓዳር ከኣ ረቢ ፈሪሑ ሓዳሩ ብዘይ በደል የካይድዎ ማለት እዩ። ሓንቲ ካብቲ ኣብዚ ምጥቃሳ እትድሊ ኣብነት ነዚ ነገር እዚ፣ ነዚ ሓቂ እዚ ክትብራህ፣ ኸጣብ ዝበሃል ሓደ ግዜ ለይቲ ኣብቲ ናይ መዲና፣ ኣብ መዲና ኮለል ይብል ነይሩ። ሕጂ ድኻም ኣብቲ መንደቕ ናይ ሓደ ገዛ ተጸጊዑ ከዕርፍ እንከሎ፣ ኣብቲ ገዛ ወይ ድሕሪ እቲ መንደቕ ሰብኣይን ሰበይትን ክዛረባ ሰሚዑ ማለት እዩ። እታ ሰበይቲ ሸቃጢት ናይ ጸባ እያ ነይራ፣ ጸባ እያ ትሸይጥ ነይራ። ሕጂ ንጓላ ትብላ ኣላ፣ እስኪ ነቲ ጸባ ማይ ወስኽሉ። እንታይ ማለት እዩ? እቲ ጸባ ክበዝሕ እሞኒ ሽዑ ዝያዳ ገንዘብ ንኸእቱ ኢላ እታ ጓል እሞ ኢላ ዑመር ብን ኸጣብ እዚ ነገር እዚ ጌጋ ከም ምዃኑ፣ ሓራም ከም ምዃኑ ሲ፣ ከምኡ ከም ተዛረበስ ኣይፈለጥክን ዶ ኢላ ምስ ሓተታታ ኢላ እታ ትፈልጥ እዩ። እታ ጓል ኢላታ፣ ዑመር ዘይፈልጥ ኮይኑ ረብና ዑመር ይፈልጥ ማለት እዩ። ስለዚ እዛ ጓል ኣንስተይቲ፣ ያኒ እዛ ንእሽተይ ወይ እዛ ጓል እዚኣ እቲ ሓቅነት ፈሊጣ፣ ፍርሒ ናይ ረቢ ኣብ ልባ ስለ ዝሓደራ ክትቕሽሽ ኣይደለየትን፣ ክትብድል ኣይደለየትን። ስለዚ እቲ ዝዓበየ ጸገምና ኮይኑ ዘሎ ዝኸበርኩም ኣሕዋትን ኣሓትን፣ ያኒ ዲን ከምቲ ግቡእ ንረዳኣዮ። ዲን ጨርቂ ኣይኮነን፣ ወላ ናይ ወላ ጭሕሚ ኣይኮነን፣ ወላ ጀለብያ ኣይኮነን፣ ወላ ሓፍ ኮፍ ምባል ኣይኮነን፣ ወላ ጸሚእካ ምውዓል ኣይኮነን። እዚ ኩሉ ኣገባባት እዩ። መጨረሽኡ ግን እዚ ናብ ሓደ ፍርያት ከብጽሕ ኣሎ። እቲ ፍርያት ከኣ ኣብቲ ሸቐጥና፣ ኣብቲ ስራሕና፣ ኣብቲ ኣዘዋውራና፣ ኣብቲ ኣከያይዳና፣ ኣብቲ ኣዘራርባና፣ ኣብ ኩሉ እዩ ክረአ ዝግባእ። እዚ ግን ኣብ ገሊኡ ዘሕዝን ነገር እዩ፣ ኣይረአይን። ሓደ ሓው፣ ሓደ ግዜ ሓውና ሼኽ ያሰር ፈዛቃ ከም ዝበሎ፣ ሴክሽዋል ሃራስመንት ወይ ተሓሩሽ ጅንሲ ንደቂ ኣንስትዮ ጸገማት ምፍጣር ይብል። እቲ ዝለዓለ ኣብ ዓለም ተሓሩሽ ጅንሲ፣ ከምኡ እዚ ኮራፕሽን ብዝያዳ ኣበይ ይረአ ይብል፣ ኣብ ገሊአን ሃገራት እስላም። ግን ይብል እቲ ዝተሓተ ናይ ሴክሽዋል ሃራስመንት ወይ ኮራፕሽን ኣበይ ይረአ? ኣብ በዓል ስዊድን። ሸኽ ያስር እንታይ ይብል? ያኒ እዚ ኩሉ ሰላት፣ እዚ ኩሉ ተራዊሕ፣ እዚ ኩሉ ቅያም፣ እዚ ኩሉ ቁርኣን ኣበይ ከይዱ? ያኒ ንሕናሲ እቲ ዝለዓለን ዝበለጸን ናይ ቅንዕና፣ ናይ ጓል ኣንስተይቲ ክብረት ምሕላው፣ ናይ ዘይምቕሻሽ ጠባይ ኣባና እዩ ዝያዳ ክረአ ዝግባእ ካብቲ ካልእ ሰብ። ግን እቲ ካልእ ነገር ኣብኦም ክረአ እንከሎ፣ ኣባና ከኣ እዚ ነገር እዚ ኣብ ዘይረኣየሉ እዋን ጸገም ኣሎ ማለት እዩ። ጸገሙ ከዓ እቲ ረዳእናዮም። ስለዚ እንሻኣላህ ኩላህና ዲን ከምቲ ግቡኡ ንረዳእ። ዲን ሰላት ጥራሕ ኣይኮነን። ዲን ጠባይ እዩ። ዲን ኣገባብ እዩ። ዲን ርህራሄ እዩ። ዲን ከዓ ቅንዕና እዩ። እንሻኣላህ ብከምዚ መልክዕ እቲ ነገር ተረዲእናዮ፣ እዚ ተፃራሪ ዝኾነ ነገራት ካብቲ ናህና መዓልታዊ መነባብሮ ክጠፍእ እዩ። وجزاكم الله خيرا. وإياك، ጽቡቕ ዘረባ ሰሚዕና። جزاك الله خير ሸክ እስማዒል ሙክታር። ነቶም ድንጉልኩም ዛትኹም፣ ናይ ሎም መዓልቲ ርእስቲ እምበኣርከስ፣ እንታይ contradiction in Muslim life ወይ ድማ ብዓረብ ተናቁዳት ዘሎ في حياة المسلم ወይ ድማ ኣብ ትግርኛ እቲ ተፃረረ ኣብቲ ህይወት ናይ እስላማይ። ብዙሕ ምስላታት ሂቡና፣ ብዛዕባ ከመይ ሰላት፣ ወይ ሰላት ይኹን ጾም ይኹን ሓጅ ይኹን እቲ ንገብሮ ዘይኸይድ ምስቲ ከመይ ክኸውን ከም ዘሎ እቲ ኣካይዳ ናይ እስላማይ ማለት እዩ። ኣነ ሓንቲ ብዙሕ ንዛረበላ ብዛዕባ ነዚ ተመልክት ነዚ ኣርእስቲ እዚኣ እንታይ እያ? ብዛዕባ ሒጃብ ናይ ጓል ኣንስተይቲ እስላመይቲ ማለት እዩ። ብዙሕ ንዛረበላ ክብል ከለኹ እንታይ ማለት እዩ? ንርኢ ነው፣ ብዙሓት ሒጃብ ዝገብራ ማሻኣላህ፣ ያኒ ወላ ሓንቲ ፀጉሪ ከማን ኣይትረኣይን፣ ካብ ርእሰን ክሳብ እግረን ማሻኣላህ ኢኻ ትብል ክትሪአን ከለኻ። ግን ኮፍ ኢልካ ክትዛረብ እንከለኻ ምስኣተን፣ ኣይናይ ሕምየት፣ ኣይናይ ኣካፍኣ ንኻልእ ሰብ፣ ኣይናይ ከመይ ገይረን ንኻልእ ሰብ ክሕይኻ እንከለዋ ነቲ ሒጃብ፣ እንታይ ማለት እዩ እቲ ሒጃብ? ንምንታይ እቲ ሒጃብ ጓል ኣንስተይቲ? ምእንቲ ኣብ ዝለዓለ ደረጃ ናይ ስፒሪቹዋሊቲ ወይ ድማ ዝለዓለ ደረጃ ናይ ተደዩን ክትበፅሕ ኢልካ ክትሕጀብ ማለት እዩ። ቁሩብ ምስቲ ዲን ዝኸይድ። ግን እንተ ደኣ ብዙሕ ሕሜታት ተሎ፣ ብዙሕ ምክፋእ ተሎ፣ ብዙሕ ሕማቕ ስራሕ ተሎ፣ እንታይ ደኣ ኣሎ እቲ ትርጉም ናይቲ ሒጃብ ኢልና ብዙሕ ንዛረበላ። ከመይ ትሪኣ እዛ ነገር እዚኣ? ሸኽ እስማዒል ሙክታር፣ ተፈደል። ወላ ንኻ ከምቲ ዝበልክዎ፣ ያኒ እስልምና ጨርቅን ጀለብያን ጭሕምን ኣይኮነን። ኣብ ደቂ ኣንስትዮ ጥራሕ ኣይኮነን ዝረአ። ኣብ ገሊኡ ደቂ ተባዕትዮ ትርኢ። ንኣብነት ገሊኡ ደቂ ተባዕትዮ ኣነ ሱና ናይ ረሱሉላህ ሰለላሁ ዐለይሂ ወሰለም ክኽተል ኢሉ እንታይ እሞ፣ ብጭሕሚ ዶ ይኹን፣ ብጀለብያ ዶ ይኹን፣ ብኣከዳድና ይኹን፣ ብኣከያይዳ ይኹን፣ ልክዕ ከምቲ ረሱሉላህ ሰለላሁ ዐለይሂ ወሰለም ዝገብርዎ ነበሩ ክገብር ፍትን። ጽቡቕ፣ መርሓባ፣ ጌጋ ኣይኮነን እዚ። ግን ረሱሉላህ ሰለላሁ ዐለይሂ ወሰለም እዚ ጥራሕ ኣይኮነን እቲ ናቶም ነጸብራቕ ወይ እቲ ናቶም ቀንዲ እንታውነት። እቲ ቀንዲ እንታውነት ናይ ረሱሉላህ ሰለላሁ ዐለይሂ ወሰለም ጠባዮም እዩ ነይሩ። ስለዚ ሓታ እቲ ሒጃብ እቲ ጓል ኣንስተይቲ እትኽደኖ ሒጃብ መኹርዒ ኣይኮነን ወይ ንኻልእ ሰብ መስተናዓቒ ኣይኮነን። እንታይ ደኣ እታ ጓል ኣንስተይቲ ክብረታ ንኽሕልወላ፣ ርዝንቲ ኮይና፣ ክብርቲ ኮይና ንኽትነብር እዩ እቲ ቀንዲ ዕላምኡ። ወሊዛሊከ ሓደ ግዜ ረሱሉላህ ሰለላሁ ዐለይሂ ወሰለም ብዛዕባ ሓንቲ ሰበይቲ ተነጊሮም ማለት እዮም። እዛ ሰበይቲ እዚኣ ኢሎሞም፣ ተቁሙ ለይል ወተሱሙ ነሃር፣ ያኒ ለይቲ ሙሉእ ለይቲ ክትሰግድ ትሓድር፣ ቀትሪ እንተኾነ ኸዓ ትጸውም፣ ግን ኢሎም ወላኪነሃ ትእዚ ጂራናሃ፣ ግን ብመልሓሳ ነቲ ጎረቤት ናታ ያኒ ትካፍኦምን ትሃስዮምን፣ ብዙሕ ጸገም ትፈጥረሎም። ረሱሉላህ ሰለላሁ ዐለይሂ ወሰለም ኢሎም ላ ኸይረ ፊሃ፣ እዛ ሰበይቲ እዚኣ ኸይር የብላን፣ ጽቡቕ ነገር የብላን። እንታይ ማለት እዩ? ከምቲ ግቡእ ትሰግድ ነይራ ትኸውን፣ ከምቲ ግቡእ ትጸውም ነይራ ትኸውን፣ ንጎረባቤታ ይትረፍዞ ብመልሓሳ ክትጸርፎምን ክተካፍኦምን፣ ብልዓክስ ካብቲ መንገዳ ወፂኣ ዝያዳ ሰናይ ትገብረሎም ማለት እዩ። ስለዚ ንሕና እንሻኣላህ፣ ሓፍትና፣ ሕጃብ ትገብሪ፣ ክብረት ክትሕልዊ፣ እንሻኣላህ፣ ኣገባብ ናህኪ ብደገ ዝሓሸ ይኸውን። ግን ምስዚ ኸዓ ጠባይ እንተዘይጸበቐ፣ ክዳንኪ እንተጸበቐ፣ ያኒ፣ እዚ ሙሉእ ሙሉእ ወይ እዚ ኮነ እንተ ቀንዲ ዕላምኡ፣ እንሻኣላህ ክዳንኪ ክጽብቕ፣ ልብኺ ክነጽህ፣ መልሓስኪ ክጸሪ፣ ከምኡ ኸዓ እቲ ኣከዳድናኺ ይኹን እቲ ኣገባብ ኣገባብ ናህካ ብሓፈሽኡ መልክዕ ክሕዝ። ስለዚ ኣብ ሕጃብ ጥራሕ፣ ኣብ ክዳን ጥራሕ ኣይነትኩር። ሓደ ሓደ ግዜ ሰብ እንታይ ይብሉ፣ ማሻላ ተሓጂባ፣ ናሕራይ ጽቡቕ፣ ማሻላ ተሓጂባ፣ ምስቲ ሕጃብ ከ ጠባያ ጽቡቕ ዶ? ወይ ቀደም ከምዚ ብዓድና ዝበሃል ዝነበረ፣ እከለ ደኣ መስኪን ሸኽና ኮይኑ፣ ወይ ከም ስዑድያ ዝብልዎ እከለ ተጠዊዑ ይበሃል። እሞ ከሕራይ፣ ኻላስ እንታይ እሞ ርኢኻ፣ ሰላም ገዲፍዎ፣ ኻላስ ሕጅስ ምጽዋብ ኮይኑ፣ ምስ ሰብ ዳርጋ ብዙሕ ኣይተኣታተውን እዩ፣ እንተተዛረበ ኸኣ ዘረብኡ ኩሉ ጌጋ ጌርኩም ኢልካ ምቃፍን፣ ጠባይስ ተቐይሩ። ቀደም ማሻኣላህ ከመይ ዝመሰለ፣ እንታይ ማለት እዩ? ብልዓክስ ያኺ ኣብ ዲን ተተመሊስካ ብዝያዳ ጠባይካ ክጽብቕ፣ ብዝያዳ ፍሽኽ ክትብል፣ ሓታ ጌጋ እንተረኣኻ እቲ ጌጋ ከማን ብኣገባቡ ትእርሞ። እዚ በጋ ነጸብራቕ ናይ ዲን ናይ ክዳውንቲ ጥራሕ ኣይኮነን። ኢንሻኣላህ ከምቲ ዑለማ ዝብልዎ፣ المظهر والمخبر፣ እቲ ደጋዊ ተርእዮታት ናህና፣ ከምኡውን እቲ ውሽጢ ናህና፣ እቲ ጠባይ ናህና፣ ኩሉ መልክዕ ዝሓዘ ክኸውን ኣለዎ። والله أعلم። بارك الله فيك። እምበኣርከስ ክቡራት ኣሕዋትን ኣሓትን፣ እቲ መስመር ክንኸፍተልኩም ኢና። ሕቶ ተለኩም፣ ሕቶ ጥራሕ ተዘይኮነ ወላ ሓሳብ ከተካፍሉና ተደሊኹም፣ ዝኾነ ርእይቶ ተለኩም፣ *5 ተቐጥሉለይ፣ ኢድኩም ሓፍ ከም ዘበልኩም ምእንቲ ክፈልጥ፣ *5። ኣጆኹን ኣይትሰከፋ። ዝኾነ ሕቶ ተለክን ርእይቶ ሃባና፣ *5 ተቐጣለይ ሓንሳብ ካብ ቴሌፎንክን። ዝኾነ ሕቶ ተለክን ዕድል ክንህበክን ኢና። ኦኬ፣ ኢዳ ሓፍ ኣቢላ ዘላ ሓፍትና ሌይላ። تفضلي يا ليلى፣ ካብ ካሊፎርኒያ። السلام عليكم. بارك الله فيك، ሸኽ እስማዒል ሙኽታር። As usual, you know፣ ብዙሕ ትጠቕመና ኣለኻ። بارك الله فيك። ሽክረን ከይበልናካ ክሓልፍ ኣይደልን። ከምኡ እውን ኦርጋናይዘርስ ከውሰር፣ ከምኡ ከዓ ካልኦት ምሳኺ ዝሰርሑ ዘለዉ፣ thank you so much for bringing this up። ሓንቲ ሕቶይ እንታይ መስለካ፣ ኣብ ናይ ሲለት ራሕም እዩ። ናይ ሲለት ራሕም፣ ንሕና ኣብ ደገ ዘለና መብዛሕትኡ ኢሚግራንት ምስ ኣሕዋትና ኣይተሰደድናን ወይ ምስ ቤተሰብና ብዙሕ ኣይተሰደድናን፣ ግን ንእግሪ መገድና ዝገበርናዮ ዘመድን ዓርክን ይበዝሕ ማለት እዩ። ብስጋ ርክብ ዘለዎ ዘይኮነሲ ብጉርብትና ይኹን ብዕሽራ ይኹን ብዙሕ ፋሚሊ ጌርና ማለት እዩ። መብዛሕትኡ እቲ ንፈልጦ ሰብሲ ዳርጋ ፋሚሊና ኮይኑ ማለት እዩ፣ ብስጋ ርክብ ዘይብልና። ሕጂ መብዛሕትኡ ግዜ ኣብ ዝኾነ ንቓሽ ክኸውን ከሎ፣ you know፣ ከምዚ ዘይምርድዳእ ገለ ክርከብ ከሎ ወይ ድማ ሰላም ምቑራፅ ዝርከበሉ ግዜታት ኣሎ። ሕጂ ብዙሕ ኢንተርፌር ክትገብር ከለኻ ምስቲ ሰብ ሰላም ምግባር፣ ጠጠው ምባል ሕማቕ እዩ ገለ ክትብል ከለኻ፣ ወላ ሓንቲ ሲለት ራሕም ብረቢ ክትሕተት ኢኻ ገለ ክትብሎ ከለኻ እቲ ሰብ እንታይ፣ ኖ ኖ፣ ወላ ሓንቲ ሲለት ራሕም የብለይን ምስዚ ሰብ። ናይ ሓንቲ ዓመት ርክብ ነይርና፣ ጎረባብቲ ነይርና፣ ኻላስ ተበቲኹ ንሱ ረቢ ይሓተንን እዩ ይብለካ። So ያኒ ኮላቦሬት ክገብረልና ትኽእል፣ እቲ ብዕሽራ ተጥርዮ ሓውን እቲ ሲለት ራሕም ትብሎ ብስጋ ትራኸቦን እንታይ እዩ ፍልልዩ፣ ብረቢ ኸ እንታይ እዩ ዝሕተቶ? ክልተ ሕቶ እየን ዘለዋኒ፣ በስ እዚአን በብሓንቲ ሓተን ይሓይሽ ወላ? ኦኬ፣ ቅድም እዛ ክንምልሳ፣ ዳሕራይ ኣብታ ካልኣይቲ ንሰግር። تفضل ሸኽ። طيب፣ መቸስ ብመሰረቱ እቲ ርክብ ናህና ምስቲ ሰብ፣ ገሊኡ ናይ ደም ርክብ ኣሎ፣ ማለት ናይ ዝምድና ርክብ ኣሎ፣ ገሊኡ ናይ ጉርብትና ርክብ ኣሎ፣ ገሊኡ ናይ ስራሕ ርክብ ኣሎ። ዝተፈላለየ ርክባት ምስ ዝተፈላለየ ሰብ ይህልወና ማለት እዩ። ጠብዓን እቲ ምስ ዘመድና ዘሎ ርክብ ዓቢ ኣድላይነት፣ ዓቢ ደረጃ ይህልዎ ብእስልምና። صلة الرحم ኣብ ሓዲስ ከም ተጠቕሰ፣ ከምኡ እውን ኣብ ቁርኣን ከም ተጠቕሰ፣ ዓቢ ኣድላይነት ኣለዎ። ስለዚ ብዓቢ ተገዳስነት ክንወስዶ ይግባእ። እሱ ስለ ዝኾነ ረሱሉላህ ሰለላሁ ዐለይሂ ወሰለም ሓደ ግዜ ሓደ ሰብኣይ መጺኡ ኢልዎም፣ ያኒ እቶም ኣዝማደይ ኣነ ይበጽሖም፣ ኣነ ሰናይ ይገብረሎም፣ ንሶም ግን ብጀካ እከይ ተዘይኮነ ካልእ ኣይገብሩለይን ኢሉ ምስ ሓተቶም፣ ኢሎሞ፣ ከምቲ ዘለኻዮ ቅጽል ኢሎሞ። ወላ ሰናይ ይግበሩልካ፣ ወላ እዚ ይሕመዩኻ ወላ ኣይብፅሑኻ፣ እስኻ እቲ ግቡእኻ ግበር ኢሎም ሓበሬታ ሂቦም ማለት እዩ። ስለዚ እቲ ግቡእና ኩሉ ግዜ እናብ ኣዝማድና ክነማልኣላ እዩ። ብቴሌፎን ምሕታት ይኹን፣ ፀፀኒሕካ ሓገዝ ምስዳድ ይኹን፣ ብዛዕባኦም ምግዳስ፣ ብዛዕባኦም ምሕታት፣ እዚ ዘይተርፍ ሓላፍነት እዩ። ግን ኣዝማድና ዘይኮኑ ብኻልእ መልክዕ ምስኦም መራኸቢ ሰባት ኣለዉ። ንኣብነት ኣልሕቡ ፊላህ እንታይ ማለት እዩ? ዘመድ ወላ ሓንቲ ዝምድና መንጎኻ የለን፣ ግን ሰብ እዚ ብሰንኪ ኣላህ ስብሓን ወተዓላ ትፈትዎ ወይ ብሰንኪ ኣላህ ስብሓን ወተዓላ ትፈትዎ እዮም። ኣልሕቡ ፊላህ ብሰንኪ ኣላህ ዝፋቐሩን ዝተዓረኹን፣ እዚ ዝለዓለ ደረጃ ዘለዎ እዩ ኣብ እስልምና። እዚ ሰብ እዚ ዘመድካ ኣይኮነን ወይ ዘመድኪ ኣይኮነትን፣ ግን ብሰንኪ ኣላህ ስብሓን ወተዓላ ተዓሪኽኩም፣ ብሰንኪ ኣላህ ተፋቲኹም፣ እዚ ይምክን ካብቲ ናይ ዘመድ ርክብ ካብኡ ዝለዓለ ክኸውን ይኽእል። ኣብ ሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ጠቐስዎ፣ ኣብ የውም ኣልቅያማ ዳሕረዋይ መዓልቲ ሸውዓተ ሰባት ኣብ ትሕቲ ጽላል ናይ ኣላህ ስብሓን ወተዓላ ይኾኑ። ካብዞም ሸውዓተ ኸዓ ምእንቲ ኣላህ ተፋተውን ምእንቲ ኣላህ ተፋቐሩ ማለት እዩ። ስለዚ ርክብና ምስ ካልእ ሰብ ብደም ወይ ብዝምድና ጥራሕ ኣይኮነን ዝመጽእ፣ ብፍቕሪ ናይ ኣላህ ስብሓን ወተዓላ ክመጽእ ይኽእል። ወይ ከዓ ሰናይ ዝገበሩና ሰባት፣ ሰናይ ዝገበረልካ ሰባት ኩሉ ግዜ ሰብ ኩሉ ግዜ ምዝካር፣ ኩሉ ግዜ ብጽቡቕ ያኒ ክትዝክሮን ዱዓ ክትገብረሉን፣ እቲ ዝገበረልካ ሰናይ ኩሉ ግዜ ክትዝክሮ፣ እዚ በርዱ ግቡእ ይኸውን። ረሱሉላህ ሰለላሁ ዐለይሂ ወሰለም ንኣብነት ነጃሺ ነቶም ንሓበሻ ዝኸዱ ሰባት ዝገበሮ ተግባር ኩሉ ግዜ ዝክርዎ ነይሮም። እሱ ስለ ዝኾነ ሓበሻ ክመፁ ከለዉ ብዙሕ የኽብርዎም ነይሮም። ምኽንያቱ እዞም ሰባት እዚኣቶም ነቶም ናተይ ብፆት ዘኽብሩ ሰባት እዮም። ስለዚ ጎረቤትካ ነበረ ምሳኻ፣ ዕርክና ምስኡ ነበረካ፣ ብሓንሳብ ተሰደድካ፣ እዚ ወላ ዘመድካ ይኹን ደኣ እምበረይ፣ እቲ ብሓንሳብ ዘሕለፍካዮ ጽቡቕ ግዜ፣ እቲ ሰናይ ዝገበረልካ፣ እዚታት ምዝካር፣ እዚ ባህርያት ናይ ሙስሊም። ወሊዛሊከ ሙስሊም ዳኢመን ወፊ። ወፊ ማለት እንታይ እዩ? እቲ ጽቡቕ ዝገበሩሉ ሰብ ኣይርስዕን እዩ። ኩሉ ግዜ ብጽቡቕ ዝክሮ፣ ብጽቡቕ ከዓ የልዕሎ ማለት እዩ። ወላሁ ኣዕለም። ባረከላሁ ፊክ። ካልኦት ዕድል ዶ ክንህቦም? ስታር 5 ቁጽለይ ሕቶ ዘለኩም ወይ ድማ ዝኾነ ርእይቶ ክትህቡ ተደሊኹም፣ ሓንሳብ on your keypad star 5። ክንጽበየኩም ኢና። ክንሰግር ኣብታ ካልኣይቲ ሕቶኺ ለይላ። ተፈደሊ ለይላ። ካልኣይቲ ሕቶይ፣ ሞር ካባኻ ከምዚ ማዕዳ የድልየኒ ማለት እዩ፣ ከም ሕቶ ዘይኮነ፣ ናይ ኦርጋናይዜሽናል ሕቶ እዩ። እሱ ድማ ንምንታይ ይምልከት? ነዚ ቤዚካሊ ናይ መርዓ ጉዳያት ናይ ንኣሽቱ ደቅና ማትሪሞንያል ዝምልከት እዩ። ሕጂ መብዛሕትኡ ግዜ ኣብቲ ሕቶ እንታይ ዓይነት ሰብ ኢኹም ትደልዩ ወይ እንታይ ዓይነት ሰብ ትደልያ ክመጽእ ከሎ፣ ኣነ ሕጂ እቲ እየ ዝደሊ ይብለካ። ሕጂ ወይ ድማ ካልኦት ድማ፣ ዘይተሓጀበት ትሕሸኒ፣ ሕጁባት ጥራሕ መንዲል እየን ዝኽደና እምበር ካልእ ክስታይ የለን። ሕጂ ሓንሳብ ትረኽቦ ኢኻ። እታ ሕጂ እቲ የምክን she is struggling ንጎተስቲኣ ክትሰግድ። እታ ዘይተሓጀበት ድማ ቅያመ ሌል ትገብር ሰብ ክትረኽባ ትኽእል ኢኻ። There is unknown ነገር ኣሎ። ብኸምኡ ሲ ክትድምድሞ ኣይትኽእልን ኢኻ ናይቲ ሰብ ካራክተር። ሕጂ እዚ ቁሩብ ካባኻ ዝደልዮ ማዕዳ እንታይ እዩ? ነዘን ኣብዚ ዘለና፣ ኣትሊስት ኣብዚ ኮን ዘለና ሲ ኣዌርነስ ንኽህልወና መታን ከመይ ጌርና ነዚ ስቴሪዮታይፕ ዘሎ ሲ ከመይ ጌርካ ክትዕርዮ ትኽእል? ኢስላሚካሊ ሲ how do you approach it? ነቲ ዝሓትት ዘሎ ሰብ፣ I don't know if I'm clear ኣብቲ ሕቶ ናተይ፣ ከመይ ጌርካ እቲ ኣዌርነስ ሬዝ ክትገብሮ ትኽእል እዩ ዝብል። ኦኬ፣ ስለዚ ኣነ ከም ተረዳእኒ፣ እቲ ሕቶ ሓደ ሓደ ግዜ ብናይ መርዓ ጉዳይ ይኸውን፣ እቲ ዝሓሸት ጓል ኣንስተይቲ ምምራፅ ወይ እቲ ዝሓሸ ሰብኣይ ምምራፅ ክመፅእ እንከሎ ሰብ ኣብቲ ናይ ክዳን ይኹን ኣብቲ ናይ ደጋዊ ኣገባባት ኣብኡታት የትኩር። እሱ ዘይማልአት ጓል ኣንስተይቲ ክትህሉ እንከላ ብትሑት ዓይኒ ይርእይዋ። ከምኡ ክትብል ዘለኻ መስለኒ፣ ምሽ ገለ? እወ፣ ጽቡቕ ኣለኻ። ስለዚ ኣነ እንታይ ክብሎ ዝደሊ፣ ከምቲ ዝብሎ ዝጸናሕኩ፣ ኩሉ ግዜ ከም እስላማይ እንታይ ኢና ንደሊ? المظهر والمخبر፣ እቲ ናይ ደጋዊ ተርእዮታት ናህና ይኹን እቲ ናይ ውሽጣዊ ተርእዮታት ናህና ጽቡቕ መልክዕ ዝሓዘ ክኸውን። ሓደ ሓደ ግዜ ገሊኡ ሰብ እንታይ ይብል፣ እንታይ ሰላት ዶ፣ እንታይ ገለ ዶ፣ ኣድላይ ኣይኮነን፣ ኣነ ልቢ ናተይ ጽሩይ እዩ ይብል። ጠብዓን ልቡ ጽሩይ ይኹን ኣይኹን እዚ ርዱእ ዋንኡ። ግን እንታይ ኢና ንደሊ ንሕና? ብደገ ብውሽጢ ልብና ጽሩይ ክኸውን፣ ብደገ ኸዓ እቲ ኣገባብ ንሕና ኸዓ ልክዕ ክኸውን። ስለዚ ሓደ ሓደ ይርከብ ዘይርከብ ኣይኮነን። ያኒ ይምክን ሕጃብ ዝገበረት ካብታ ሕጃብ ዘይገበረት ትኸፍኣሉ ኩነታት ኣሎ። ሓንቲ ካብተን ዛንታታት ንኣብነት ካብ ሸኽ ዓብደላ እድሪስ ዝሰማዕክዎ ይብል፣ ኣብ ሓደ ስድራ እቲ ሓደ ወዲ ሓንቲ ሓፍዝ ዝኾነት፣ መሓጀባ ዝኾነት መሪዑ ስድርኡ እዮም ኣምፂኦምሉ። እቲ ሓደ ግን ናይ ስድርኡ ዘረባ ኣይሰምዐን። ሓንቲ፣ ያኒ፣ ንቁርኣን ምሕፋዝ ይትረፍ ዶ፣ ሓታ ከማን እቲ ዲን ናታ፣ ያኒ፣ ኣዝዩ ድኹም ዝኾነ ዘይትሕጀብ እዩ ተመርዕዩ ይብል። ሕጂ ድሕሪ ክንደይ ዓመታት እታ ተሓጂባ ሓፍዝ ቁርኣን ኢሎም ዘምፅዋ መዓት ሁከትን መዓት ሓዘንን መዓት ስቅያትን ክንደይ ቤት ፍርድታትን ክንደይ ጸገማት ፈጢራ ከሎም፣ እዚ ነዛ ንዓ ዝረኣና መዓልቲ ተረግመ መዓልቲ ኢሎም ዝዛረቡ። እታ ሓንቲ ግን ክትቲ ኮይና ትረኣዮም ነበረት። ሎሚ ንሳ እቲ ዝጠዓየትን ኣዝያ ትሓልን፣ ጠብዓን ረቢ መሊኡላ ኸዓ መንገዳ ሒዛ፣ ብጣዕሚ ብኣ ሕጉሳት ኮይኖም ይርከቡ ኢሉ ይዛረብ ነይሩ። እንታይ ማለት እዩ? እንታውነት ናይ ወዲ ሰብ ብኽዳኑ ጥራሕ ኣይኮነን ዝፍረድ፣ ብመልሓሱ ጥራሕ ኣይኮነን ዝፍረድ። እዚታት ልክዕ እዩ፣ ኣድላይ ኣይኮነን ንብል የለና። ግን ጥልቕ ኢልካ ምርኣይ የድሊ ማለት እዩ። ጥልቕ ኢልካ ምርኣይ እንታይ ማለት እዩ? ካብቲ ኣገባብ ሓሊፍካ ናብቲ ጠባያት ናይቲ ሰብ። ሓደ ሓደ ግዜ ገሊኡ ኣሎ ሰብ ይምክን ድኽመት ይህልዎ ኣብቲ ናይ ደጋዊ ተርእዮታት፣ ግን ድልየት ኣለዎ፣ ድልየት ኣለዎ ክቕየር፣ ድልየት ኣለዎ ክመሃር። ስለዚ ናይ ሓደ ሰብ እንታውነት ሚዛን ክንህብ እንተኾይንና፣ በቲ ሕልፍ ሕልፍ ኢልካ ብደገ ዝረአ ነገራት ክረአ የብሉን። እንታይ ደኣ እቲ ቀንዲ ዘሎ እቲ ወዲ ሰብ ጠባዩ ወይ ንኽቕየር ተቐባልነቱ ክንዲ ምንታይ ከም ምዃኑ። ከም ዝበልኩ ጀለቢኦም ኣሕፂሮም ትዕቢት ሒዞም፣ ኣብ ልቦም ትዕቢት ሒዞም ሰብ ኣስተናዒቖም ዝኸዱ ኣብ ውሑዳት ኣይኮኑን። ከምዚኦም ሰባት እዚኣቶም የጋጥሙኻ እዮም። ብኣንጻሩ ኸዓ ይምክን ክንዲ እቲ ነገራት ብደገ ዘይረኣይ ግን ጸባይ ዘለዎም፣ ኣብቲ ውሽጢ ልቦም ትሕትና ዘለዎም ሰባት ትረክብ ማለት እዩ። ስለዚ ሚዛን ናይ ወዲ ሰብ ብክዳውንቲ ጥራይ ኣይኮነን። ኩላህና ኸዓ ከም እስላም ክንጽዕሮ ዝግባእ፣ ኣከዳድናና ክጽብቕ፣ ኣዘራርባና ክጽብቕ፣ ሰላትናና ክጽብቕ፣ ምስኡ ኸዓ ጠባይናን እዚ ሕልናናን ጽሩይ መልክዑን ዝሓዘ ክኸውን። والله أعلم። بارك الله فيك. شكرا ሓፍትና ሌይላ። ካልኦት 5 ደቂቃ ኣለዋና። ሕቶ ከለኩም ስታር 5 ትቐጥሉ ኣብ ቴሌፎንኩም፣ ኢድኩም ሓፍ ከም ዘበልኩም እንትፈልጥ መስመር ክኸፍተልኩም። ማሻኣላህ፣ ሎመዓልቲ ብዙሓት ሰብ ኣቲኹም ኣለኹም። ገሊኡ ቁፅሪ ኣነ ከም ዝሪኦ ዘለኹ ኣብ ኮምፒውተር ኣብ ሓደ ገዛ ይድወል፣ ግን ኣብቲ ገዛ ከምቲ ዝመፃኒ ወረ ማለት እዩ፣ ሽዱሽተ ሸውዓተ ሰባት ኮፍ ኢሎም ይሰምዑ ብስፒከር ፎን ገይሮም፣ ወይ ድማ ኣብ ዕቁብ ይእከባ ዶ ኣሕዋትና፣ ድሓር ኣብቲ ዕቁብ ሓንቲ ቴሌፎን ናይቲ ገዛ ገይረን ይድውላ። ስለዚ ሓንቲ ቴሌፎን ቁፅሪ ክርኢ ከለኹ ሓደ ሰብ ማለት ኣይኮነን፣ 10 ሰብ ኢላ 15 ሰባት ማለት እዩ ካብ ሓደ ገዛ ዝድወል ዘሎ። ከም ዝሪኦ ዘለኹ ሎመዓልቲ ድማ ሓደ 30 ዝኸውን ደዊልኩም ኣለኹም እሞ ዝሓትት ኣይሰኣንን እዩ። እስከ እንተ ደኣ ሕቶ ተለኩም ወይ ድማ ርእይቶ ኣይትሰከፉ። ሓፍትና ፋጥማ ካብ ሚኒያፖሊስ መስመር ክኸፍተልኪ። ሚኒያፖሊስ ሚኒሶታ፣ ከፊተልኪ ኣለኹ ፋጥማ፣ تفضلي. أهلا وسهلا ومرحبا. ከፊተልኪ ኣለኹ ፋጡማ። ኢድኪ ሓፍ ኣቢልኪ ነርኪ። ይስማዕ የለን፣ ይስማዕ የለን። እስከ ተዛረቢ። ሃሎ። ፋጡማ ካብ ሚኒያፖሊስ፣ ይስማዕ የለን ድምፅኺ። ስታር 5። ኦኬ፣ ክዓፅዋ ማለት እዩ። ወይ ሓሳባ ቀይራ ክትከውን ትኽእል እያ። ካልእ ሓፍትና፣ ኦኬ። ኦኬ፣ ዩኑስ ካብ ኣሪዞና፣ تفضل. يا السلام عليكم. ዩኑስ ዓብድራሕማን፣ يلا تفضل. ሓወይ እዩ ነቶም ዘይትፈልጡ። تفضل. السلام عليكم. ኣነ ዩኑስ ዓብድራሕማን ዓብደላ ስራጅ፣ ንእሽቶ ሓዋ ንዶክተር ኣባ شكر شيخنا اسماعيل، الله يخليك، long time حالنا talk to you. عندنا ሕቶ የብለይን፣ بس أشكرك جدا، أشكرك على كل الزيارات اللي سمعكم. وإن شاء الله دحين ንክታብ ድማ ሞር ለስ ንምሃር ካባኻ። ሰላም ዓለይኩም። ኦኬ፣ ሽክረን። ካልኦት ኣሕዋት ሕቶ ዘለኩም? ኦኬ፣ شكرا، شكرا جزيلا. وعليكم السلام. ሓፍትና ፈጡም፣ ካልኣይ ከፊተልኪ ኣለኹ መስመር። ይስማዕ ኣይነበረን። ሃሎ። تفضلي، أهلا وسهلا، مرحبا. ሃሎ፣ ሰላም ዓለይኩም። وعليكم السلام ورحمة الله وبركاته. ሶሪ፣ ሶሪ፣ ቅሬታ ዓንተወይ፣ I know I couldn't make it, so ኣልሓምዱሊላህ። ያ፣ ኣነ ሓንቲ ርእይቶ ዘለሃኒ በታ ናይ ሕቶ ናይ ሕጃብ ተኣሽሙ፣ ኣባና ጀነራላይዝ ምግባር ተዝተርፍ ዝሓሸ ይመስለኒ። ንሰብ ጀነራላይዝ፣ ሕጂ ሕጃብ ዝገብራ ከምዚአን፣ ሕጃብ ዘይገብራ ከምዚአን ካብ ማለት፣ እቲ ሕጃብ እኮ ከም ዩኒፎርም እዩ ዝመስለና። ኣብ ሓደ ተኣሽሙ ክትኣቱ ከለኻ ዩኒፎርም you have to, but እቲ ኢንዲቪጁዋል ናይ ነፍሲ ወከፍ ስራሕ ግን it depends on the people. We cannot generalize because she's hijab, she is a good person. We cannot say that. ኣነ እታ ጀነራላይዝ ምግባር ተተርፍ ጽቡቕ ኮይኑ ይስምዓኒ፣ ናተይ ርእይቶ ማለት እዩ። እቲ ናይ ነፍሲ ወከፍ ስራሕቲ ኣብቲ ይፈላለዩ። እቲ ሕጃብ just ካልእ ሕቶ ዘለሃኒ፣ ሕጂ ንሰብ ሓደ ጽቡቕ ርክብ ነይርካ ብሓደ ምኽንያት ትቀያየም። ደሓር ኦኬ፣ መስሙሕ መስሙሕ ትበሃል። እቲ ምስሙሕ ምስ ተባሃልካ ሓደ ሓደ ኣሎ ሰባት እቲ ሪሌሽን ከምቲ ናይ ቀደም ኣይክኾንን እምበር ብናይ ረቢ ሰላምታ ግን ጀስት ህቦ። ሕጂ እዚስ ረቢ ከመይ ይሪኦ? ከምቲ ናይ ቀደም ሪሌሽን ክንገብር ኣለና ወላስ ጀስት ዓፉ ኢለ ኣለኹ፣ ግን ናይ ቀደም ግን ሓደ ግዜ it's very hard to build እቲ ናይ ቀደም ሪሌሽን ክተምፅኦስ ከቢድ ይኾን። ከመይ ትሪኦ እዚ? Do you have ሕቶ ወዲኦ ቀሳ ሕቶ ዘላ። شكرا جزيلا ሓፍትና ፈጡም። تفضل شيخ. شكرا، بارك الله فيك. طيب، ኣብቲ ርክብ ናይ ደቂ ሰባት ከምቲ ዝበሃል الأرواح جنود مجندة። ገሊኡ ሰብ ብቐሊሉ ይራኸብ፣ ይላዘብ፣ ይፋቐር፣ ይፈታተው። ገሊኡ ሰብ ወላ ኣብ መንጎ ኣይራኸብ ደኣ እምበር ቀልጢፉ ኣይተኣታተውን። ስለዚ ምስ መን ቀልጢፍካ ትተኣታተው፣ ምስ መን ቀልጢፍካ ኣይትተኣታተውን፣ እዚ ኩሉ ሰብ ዝተፈላለየ ባህርያት ኣለዎ። እንታይ ዘሎ ኩሉ ግዜ ምስ ገሊኡ ሰብ ጽኑዕ ዝኾነ ርክብ ይህልወካ፣ ምስ ገሊኡ ሰብ ይምክን ትርክብካ ክንዲ ጽኑዕ ኣይከውንን፣ ግን ጽልኢ መንጎኻ የለን። ስለዚ ሓደ ሓደ ግዜ ኸኣ ይርከብ እዩ ደቂ ሰብ ዘይምርድዳእ ይርከብ፣ ምቅርሕሓን ይርከብ። እሱ ስለ ዝኾነ ረሱሉላህ ሰለላሁ ዐለይሂ ወሰለም ኢሎም፣ ያዕኒ መንጎ ክልተ ሰባት ጽልኢ እንተተረኽበ ክሳብ ሰለስተ መዓልቲ ኣለዎም። እንታይ ማለት እዩ? እዘን ሰለስተ መዓልቲ እቲ ናቶም ምኩርራይ ምእንቲ ከዝሕል እሞኒ ድሕሪኡ ግን ሰላም ይበሃሉ ማለት እዩ። ጠብዓን ሓደ ሓደ ግዜ ተቐራሒምካ፣ ኣብ መንጎኻ ገለ ነገር ተራኺቡ፣ ወላ ሰላም ተተባሃልካ ይምክን እቲ ናህካ ርክብ ከምቲ ናይ ቀደም ክምለስ ኣይክእልን ይኸውን። እዚ ካብ ደቂ ሰብ ዘሎ ነገር እዩ። ሓደ ሓደ ግዜ እቲ ጸገም ዓቢ ነገር ክኸውን ይኽእል። ግን እንተተኻኢሉ ከምቲ ናይ ቀደም ጽቡቕ፣ እንተዘይተኻእለ ግን እቲ ዝተሓተ ደረጃ ኣብቲ ርክብና እንታይ እዩ? ሰላም ምብህሃል፣ ሰላም ተባሂልካ እሞ ከዓ መልሓስካ ምእካብ። ምስ ሓደ ሰብ ምስኡ ስለ ተጸላላእካ ወይ ገለ መንጎኻ እንተተረኺቡ ከይድካ ኩሉ ግዜ ክትሓምዮን ክተናሽዎን ክተካፍኦን ብድሕሪኡ ብዛዕባኡ ክትዛረብ እዚ ግቡእ ኣይከውንን ማለት እዩ። ስለዚ ጽቡቕ ርክብ ሃልዩካ ተቐዳዲኻ ዕርክና መንጎኻ እንተሎ ጽቡቕ። ከምቲ ዝበልኮ ከዓ እቲ ኩሉ ሰብ ኣይኮነን ቀልጢፉ ዝቃጠም። ገሊኡ ኣሎ ደሙ ክብድ ዝበለ ኮይኑ ይስምዓካ፣ ገሊኡ፣ ካብ ማዕዶ ክትሪኦ ከላ ሽዑ ሽዑ ኣብ ልብኻ ዝኣቱ ሰብ ኣሎ። ገሊኡ ኣሎ፣ ወላ ክንደይ ምስኡ እንተቐረብካ ቀልጢፍካ ኣብ ደቂ ሰብ ዘሎ እዩ። ግን ጸገም ከዓ ኣብ ደቂ ሰብ ርከብ እዩ። ዝፋቀሩ ዝፋተዉ ነበሩ ከዓ ሓደ ሓደ ግዜ ኣብ መንጎኦም ጸገም ርከብ። ግን እቲ ከምቲ ናይ ቀደም ርክቦም ክምለስ ተተኻኢሉ ጽቡቕ፣ እንተዘይተኻእለ ግን ካልእ ትረፍ እቲ ዝተሓተ እንታይ እዩ? ካልእ ትረፍ ሰላም ትበሃል ጽቡቕ፣ ተዘኻኸር ብጽቡቕ ከዓ እዚ ብማዕዶ፣ ትዝክሮ ወካብኡ ሓሊፍካ፣ ሓደ ሓደ ግዜ እቲ ናይ ልብና ምፍታውን ምጽላእን ኣብ ትሕቲ ኢድና ኣይኮነን። ወላሁ ኣዕለም። جزاكم الله خيرا. شكرا، فاطمة، وبارك الله فيكي. እምበኣርከስ ክቡራት ኣሕዋትን ኣሓትን፣ ኣብቲ ምውዳእ ናይቲ ናይ ሎሚ መዓልቲ መደብ ንበፅሕ ኣለና። ሓደ ክልተ ሓበሬታ ክህብ ደልየ ዘለኹ፣ እዚ ኩሉ ናይ ክልተ ሰለስተ ዓመት ዝሓለፈ፣ ደርስ ወይ ድማ ሓለቓ ዝገበርናዮ ኩሉ ኣብ ዩቱብ ኣውሪድናዮ ኣለና። ኣብ ትግርኛ ዳዕዋ ዝብል ኣብኡ ሰርች ተጌርኩም ኣብኡ ክትረኽብዎ ትኽእሉ ኢኹም። ናይ ዝሓለፈት ወርሒ ድማ ብዛዕባ ከመይ ጌርካ፣ ዕዉት ዝኾነ ኮሚኒቲ፣ ወይ ድማ ሕብረተሰብ ከተመስርት ትኽእል እያ ነይራ እታ ርእስቲ። ብጌጋ ኢሜይል ሰዲደ ነይረ፣ ግን ናታ መኣረምታ ድማ ሰዲደ። ናይ ሎሚ መዓልቲ ኣርእስቲ ፍልይ ኢላ ነይራ፣ ብዛዕባ እቲ ኮንትራዲክሽን ወይ ድማ ተናቆድ ኣብቲ ህይወት ናይ እስላማይ ከመይ ምዃኑ እያ ነይራ። ሶ ክልቲኡ እንሻኣላህ ኣብ ዩቱብ ክወርድ እዩ። ዋላ ኩልኩም ዝበልኩኹም ኩሉ ዝሓለፈ ከማን፣ ኩሉ ልዕሊ 20 ዝኸውን ክትረኽብዎ ትኽእሉ ኢኹም ኣብኡ ማለት እዩ። ዝመፅእ ዘሎ ወርሒ፣ ኖቨምበር፣ ወርሒ ኖቨምበር 8 እዩ ክኸውን እንሻኣላህ፣ ሰንበት መዓልቲ ክኸውን እዩ። ኣብኡ ድማ መቐፀልታ ወይ ድማ ናይ ሎም መዓልቲ ኣርእስቲ ምስኣ ተኣሳሰረት ኣርእስቲ ብዛዕባ ክንዛረብ ደሊና ዘለና ብዙሕ ተናቁድ ወይ ድማ ብዙሕ ዝወርድ ዘሎ ኣብ በዓል ዋትስኣፕ ይኹን ኣብ በዓል ፌስቡክ ይኹን ኣብ ካልእ፣ እዚ ናይ፣ እንታይ እዮም ዝብልዎ፣ ሶሻል ሚድያ፣ ኩሉ ሰብ ሸኽና ኮይኑ ዘሎ ክንደይ ነገራት ስለ ዝወርድ ዘሎ ገሊኡ ሳሒሕ ዝኾነ ሓዲስ ገሊኡ ደዒፍ ዝኾነ ሓዲስ ከመይ ጌርና ንኩሉ ነቲ ሰብ ከነንቅሖ ንኽእል ከነፍልጦ ንኽእል ኣይናይ ከም ዝወስድ ኣይናይ ከም ዝነፅግ ብዛዕባኡ ክንዛረብ ኢና። እንሻኣላህ ክሳብ ሽዑ ደሓን ይፅንሓና። ንሱ ይኹን ሓሳብና። ሎመዓልቲ ድማ እንሻኣላህ፣ ሸኽ እስማዒል ሙክታር፣ እንሻኣላህ በቲ ኩሉ ዝበልካዮ፣ ኣብ ፕራክቲስ ኣብ ግብሪ ከነውዕሎ ሎመዓልቲ ተምሃርናዮ እንሻኣላህ። ሓንቲ ሓዲስ፣ ክርስዓ ዘይኽእል ሓንቲ ወይ ዝጠቐስካያ ንሳ ድማ እንታይ እያ? المؤمن يألف ويؤلف። እዚኣ ኣይንረስዕ። المؤمن يألف ቀልጢፉ ይልመድ፣ ቀልጢፉ ይፍቶ፣ ቀልጢፉ ድማ፣ ልግብ ክትብሎ ትኽእል እቲ ሙእሚን። በዚኣ እንሻኣላህ ክንዝክራ ንኩሉ ግዜ ተስፋ ገብር። ብዱዓ ጌርካ እንሻኣላህ ክትዝንግበልና ናይ ሎመዓልቲ ሓለቓ። بارك الله فيك. سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته. ኩልኩም ክቡራት ኣሕዋት ኣብ ዘለኹም ሃሊኹም ፍቕሪ፣ ሰላም፣ ጥዕና፣ ራህዋ ምሳኹም ይኹን። ኸይር ዘለዎ ምሸት። والسلام عليكم ورحمة الله تعالى وبركاته، وصلى الله على سيدنا محمد وعلى آله وصحبه وسلم. السلام عليكم. عليكم السلام.